بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ደሓን ንኽትህልዉ በዓል ዓቢ ሙሉእ ተስፋ እየ። እምበኣርከስ፣ ትሕዝቶና ከምቲ ትፈልጥዎ ብዛዕባ ናይ ኣገባብ ሰይድና መሓመድ ሰለላሁ ዐለይሂ ወሰለም፣ ከመይ ኢሎም ይስሕቁ ነይሮም፣ ከመይ ኢሎም ይሕጎሱ ነይሮም፣ እንታይ እዩ ደሐጉሶም፣ እንታይ እዩ ደጽልኦም፣ እቲ ደሐጉሶም ብኡ ክንሰርሕ፣ ነቲ ደጽልኦም ከኣ ወይ ድጸልእዎ ካብኡ ክንርሕቕ። لقد كان لكم في رسول الله أسوة حسنة لمن كان يرجو الله واليوم الآخر። እዚ እዩ እቲ ትሕዝቶና። ሎማዓንቲ ብዛዕባ ናይቲ ደሐጉሶም ሰይድና መሓመድ ሰለላሁ ዐለይሂ ወሰለም ክንዛረብ ኢና። ረቢ ስብሓነ ወተዓላ ኩላህና ኸሊቕና፣ ካብ ደምን ዓጽምን ስጋ፣ ከምኡ እውን ከዓኒ ስምዒት ከኣ ሂብና። እቲ ክንሕጎስ እንከለና ንስሕቕ፣ ክንሓዝን እንከለና ንበኪ። እቲ ሓዘን ረቢ ኸሊቕዎ፣ እቲ ታሕጓስ ረቢ ኸሊቕዎ። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ድማ ከማና በሸር ስለ ዝኾኑ፣ እስከ እንታይ የሐጉሶም ነይሩ ንርኣይ። እንታይ የሐጉሶም ነይሩ ንርኣይ። ሰይድና መሓመድ ሰለላሁ ዐለይሂ ወሰለም ልኡኽ ረቢ ልኢኽልና ክቡር ጎይታ ምእንትን መንገዶም ክንስዕብ። قل إن كنتم تحبون الله فاتبعوني يحببكم الله ويغفر لكم ذنوبكم። ያዕኒ ንረቢ ስብሓነ ወተዓላ ድፈቱ፣ ንጎይትኡ ድፈቱ፣ ክፈቱ ድማ ዝደሊ ከኣ ንጎይትኡ ንሰይድና መሓመድ ሰለላሁ ዐለይሂ ወሰለም እግረ እግሮም ይትኸተል። ወድሕር ደኣ ከምዚ ገይሩ ክልተ ነገር ይረክብ። ቀዳማይ ነገር ረቢ ስብሓነ ወተዓላ ይፈትዎ። ካልኣይ ነገር ድማ ረቢ ስብሓነ ወተዓላ ዘንቡ ሓጥያቱ ይሓጽበሉ። እዘን ክልተ ነገር ከኣ እዚአን ንዓና ዘድልያና፣ ብሰንኪ ካብዚኣተን እዘን ክልተ እዚኣተን ስለ ዝረሓቕና ብዙሕ በላእ ይወርደና ኣሎ። ሎሚ ዓድና ኣብ ውግእ እዩ ዘሎ። ሰበቡ እንተኢልና ከኣ ኩሉ ሻዕ ጉድለት ናይ ሃይማኖት ስለ ዘለና፣ ጉድለት ናይ ረቢ ስብሓነ ወተዓላ ዘድልዮ ስለ ደይሓዝና። ክቡር ጎይታ ጸጸኒሑ ንዓና ዝተፈላለየ ፈተነ ከውርደልና እንከሎ፣ ተመለሱ ናባይ ኢሉ እዩ ድብለና ዘሎ፣ ድዘኻኽረና። ظهر الفساد في البر والبحر بما كسبت أيدي الناس ليذيقهم بعض الذي عملوا لعلهم يرجعون። ሪኢኻ፣ ያዕኒ ረቢ ስብሓነ ወተዓላ የብተልየና ምእንትን ናብኡ ንኽንምለስ። እንተ ደኣ ባላእ ወሪዱ ናብኡ ተደይተመሊስና፣ እሞ ከኣኒ ካልኣይ ግዜ ከኣ ባላእ እወርድ ናብኡ እንድሕር ደይተመሊስና፣ እቲ ባላእ ንዘለኣለም ክነብር እዩ ምሳና ማለት እዩ። ስለዚ ንሀለት ኤርትራ ካብ ትጅምር ክሳዕ ሎሚ ካብ ባላእን ናብ ባላእን እዩ ወሪድዋ ዘሎ። نسأل الله العافية والسلامة። ብዘይከውን ውግእ ይለዓል፣ ብዘይከውን መንእሰይ ይጠፍኡ፣ ብዘይከውን፣ ያዕኒ፣ እቲ ሓታ እቲ ኢኮኖሚ፣ ያዕኒ እቅትሳድ፣ ያዕኒ ሕጂ እቲ ርዝቂ ሽሻይ ኣብ ዓድና ክመጽእ ዝግብኦ ንህልካ፣ ያዕኒ፣ ኣብ ጸበባን ኣብ ድርቆን ኣብ ታእሽሙን ጥራይ ኢና ዘለና ኩሉ ሻዕ። ረቢ ስብሓነ ወተዓላ፣ በቶም ኣሕዋትና ደገ ዘለዉ ተደይከውን፣ እቲ ማእከል ህዝቢ ዘሎ ብጣዕሚ ተሸጊሩ እዩ ዘሎ። እዚ ካባና ንላዕሊ ትፈልጥዎ። ንሕና ኩሉ ሻዕ ኢድና ወስ ኣይነብል ናብ መንግስቲ፣ መንግስቲ እያ ገራትና፣ መንግስቲ እያ ናብ ውግእ ትወስደና ዘላ ገለ ኣይንበል። እዚ መንግስቲ በላእ ወሪድና ዘሎ ብሰንኪ ዘንብና ከም ምዃኑ ክንፈልጥ ኣለና። ስለዚ ምስ ረቢ ንተዓረቕ፣ ምስ ረቢ ናብ ረቢ ንመለስ። ረቢ ምምላስ ድማ ኩልኻትኩም ትፈልጥዎ ኢኹም። ቀዳማይ ነገር እቲ እምነትና ጽፉፍ ጽሩይ ክኸውን ኣለዎ። እዚ ሽርክያት ናይ ዓድና ክግደፍ ኣለዎ። ሸኽ ኣደም ኣልከናኒ ተወከሉና ተሓደሩና፣ ኢሂ ኣባጊዕ ክንሓርድ፣ ኢሂ ከብትታት ክንሓርድ፣ ኣበይ? ኣብ ዓዲ እከለ፣ ኣብ ዓዲ እከለ። እዚ ሙንከር እዩ፣ ሽርኪ እዩ። እዚ ሓደ በል። ካልኣይ ሰላትናን ጾምናን ሓጅናን ዑምራናን ክንርኢ ኣለና። ሳልሳይ ነገር ከዓ ካብ ዝተፈላለየ ዓብዪ ዝኾነ ሓጥያት፣ ምንዝርና፣ ዝሙት፣ መስተ ምስታይ፣ ሓረጣ ምብላዕ፣ ቀጢዓት ራሒም፣ ስነት ራሒም ደይ ምብፃሕ፣ እዚታት ኩሉ ቶባ ክብል ኣለዎ ሰብ። ምስ ጎረቤቱ ባእሲ ዘለዎ ክተዓረቕ ኣሎ። ምስ ሓፍቱ ምስ ሓዉ ተባኢሱ ዘሎ ክተዓረቕ ኣሎ። ከምዚ እናበለ ቶባ ተደይሉ ሰብ እዚ በላእ እዚ ካባና ክልዕል ሲ ኣይከኣልን እዩ። መን እዩ ኸ ነዚ ዝመርሕ? እቶም ዑለማ ተባሃሉ፣ ኸሪጂን ኣዝሃር፣ ካብ ኣዝሃር ዝመፁ፣ እቶም ኣውቃፍ መስኡልያ፣ ሓላፍነት ተሰኪሞም ዘለዉ። ቀዳማይ ነገር ካብቶም ካብ ሙፍቲ ኢልካ፣ ሙፍቲ ረቢ ክፈርሕ ኣለዎ። ረቢ ክፈርሕ ኣለዎ፣ መንገዲ ረቢ ክሕዝ ኣለዎ። ንሰብ ድማ መንገዲ ረቢ ሓዙ ኢሉ ከዓ ክምልክት ኣለዎ። ተደይ ኣሎ እዚ በላእ እንዳወሰኸ እንዳተረረ እዩ ዝኸይድ ኣብ ዓድና። ነስኣል ላህ ኣልዓፍያ ወሰላማ፣ ረቢ ሰላመት ይበለና። እምበኣር ሕጂ ኣብዚ ዘእትወናስ እንታይ እዩ? ረቢ ይብል፣ ቁል ኢን ኩንቱም ትሕቡን ኣላህ ፈተቢዑኒ ዩሕብብኩም ላህ ወየግፍር ለኩም ዝኑበኩም እንድያ። ንሕና ከዓኒ ወማ ካነ ላሁ ሊዩዓዚበሁም ወኣንተ ፊህም ወማ ካነ ላሁ ሙዓዚበሁም ወሁም የስተግፊሩን እንድዩ። ረእቲ መሓባ እምበኣር ናይዚ ሕና ሕጂ ንሰርሖ ዘለና ቀሊል ከይመስለኩም፣ ካብ በላእ እዩ ዘገላግለና። ያኒ መንገዲ ሰይድና መሓመድ ሲ ሓዙ፣ እቲ ዝፈትዎ ፍተዉ፣ እቲ ዝፀልኦ ፅልኡ፣ እቲ ደሐጉሶ ከዓ ብኡ ተሓጎሱ። እዚ እንዲ ዘዛርበና ዘሎ። እዚ እንድሕር ኣብ ተግባር ኣውዒልና ክቡራት ሰማዕትና፣ ረቢ ስብሓነ ወተዓላ ይፈትወና። ረቢ ዝፈትዎም ድማ ኣየህልኮምን እዩ፣ ኣይዕዝቦን እዩ። ፀፀኒሕካ ውግእ፣ ፀፀኒሕካ በላእ፣ ፀፀኒሕካ እዚ ረቢ ስብሓነ ወተዓላ የህልኮምን እዩ ኣበደን። ካልኣይ ግን ወየግፍር ለኩም ዝኑበኩም ኢልካ። እንድሕር ደኣ ረቢ ስብሓነ ወተዓላ ሳሚሕና፣ ገፊርልና ዘንብና፣ ዓዛብ ኣይወርደናን እዩ። ረቢ ይብል ኣብ ክቡር ቁርኣኑ፣ ወማ ካነ ላሁ ሊዩዓዚበሁም ወኣንተ ፊህም ወማ ካነ ላሁ ሙዓዚበሁም ወሁም የስተግፊሩን። ስለዚ ክቡራት ሰማዕትና፣ ክቡራት ተዓዘብትና፣ እዚ ንብሎ ዘለና ዘረባ፣ ዘረባ ናይ ረቢ ስብሓነ ወተዓላ፣ ዘረባ ናይ ረሱል ዓለይሂ ሰላቱ ወሰላም ክተኽብርዎ ኣለኩም። ክተኽብርዎ ኣለኩም፣ ኣብ ተግባር ትውዕልዎ ኣለኩም። ኩሉ ወዲ እስላማይ ኤርትራዊ ኣብ ገገዝኡ ነቲ ሱነት ነቢ ዓለይሂ ሰላቱ ወሰላም ክኸብር ኣለዎ። ሰበይቲ ንሰብኣያ ተኸብር፣ ሰብኣይ ንሰበይቱ የኽብር። ኣቦ ኣደን ንደቆም ይኣልዩ። ውላድ ድማ ንውላዱ፣ ነቦኡ ነዲኡ ከዓኒ የኽብር። ከምዚ እናገበርና ኣብ ፅቡቅ ክንበፅሕ ንኽእል። ተደየሎ ፈውዳ፣ ፈውዳ፣ ፈውዳ እንድሕር ኮይኑ ኣብ በላእ ኢና ክንኣቱ። እምበኣር ረቢ ይብል ኣብ ክቡር ቁርኣኑ፣ ኣብቲ ትሕዝቶና ሕጂ ክንኣቱ፣ እዚ መእተዊ ክኸውን እንከሎ፣ እስከ ንርኣይ ሰይድና መሓመድ ሰለላሁ ዐለይሂ ወሰለም እንታይ የሐጉሶም ነይሩ ኢልካ፣ ቁል ብፈድሊላህ ወብረሕመትሂ ፈቢዛሊከ ፈልየፍረሑ ሁወ ኸይሩን ሚማ የጅመዑን። ቁል ብፈድሊላህ፣ ብፈድሊላህ፣ ፈድልላህ እንታይ እዩ? ኩሉ ነገር ረቢ ስብሓነ ወተዓላ ፈድል ዝሃበካ፣ ኒዕማ ናቱ ስብሓነ ወተዓላ ኮይኑ ይርከብ። ካብቲ ዓብዪ ፈድሊ ኣስላማይ ገይርካ፣ ኣስላማይ። ካልእ ክስታናይ ኮይኑ፣ የሁዲ ኮይኑ፣ ካፍር ኮይኑ ንጀሃነም ተፈሪዱ ኣሎ። ነስኣል ላህ ኣልዓፍያ ወሰላማ። ላኪን ንስኻ ብህይወትካ ኣስላማይ ክትመውት ከለኻ ከዓኒ ፅሩይ ኣስላማይ እንድሕር ሞትካ ንጀና ኢኻ። እዚ ከዓ ዓብዪ ፈድል ማለት እዩ። ቁል ብፈድሊላህ ኢልካ ዓብዪ ፈድል። ወብረሕመትሂ፣ እቲ ራሕማ ከዓ እስልምና እዩ። ራሕማ እስልምና እዩ። ፈቢዛሊከ ፈልየፍረሑ፣ ክሕጎሱ ኣለዎም። ሁወ ኸይሩን ሚማ የጅመዑን። ኣዱንያ ተሽክዖም የብላን። ካብቲ ኣዱንያ ናይ ገንዘብ ኣዱንያ ምፅጋብ ወይ ኣዱንያ ደይ ምፅጋብ፣ እዚ ዓብዪ ታሕጓስ ከም ምዃኑ ብኡ ክሕጎሱ ኣለዉ ይብሎም። ወእቲ ብጣዕሚ ዓብዪ ታሕጓስ ዝሃበና ረብል ዓለሚን ስብሓነ ወተዓላ ልኡኽ ረቢ ሰይድና ሙሓመድ ብን ዓብድላህ ብን ዓብድልሙጠሊብ ብን ሃሽም። እዚ ሰብኣይ እዚ፣ እዞም ሰብኣይ እዚኣቶም ሰይድና ሙሓመድ ሰለላሁ ዐለይሂ ወሰለም ክቡር ልኡኽ ናይ ረቢ ዓብዪ ንዕማ እዩ። ረቢ ይብል፣ ለቀድ መነ ላሁ ዐለ ልሙእሚኒን ኢዝ በዐሰ ፊህም ረሱለን ሚንሁም የትሉ ዐለይህም ኣያትህ ወዩዘኪህም ወዩዓልሙሁም ልኪታበ ወልሕክመ ወኢን ካኑ ሚን ቀብሉ ለፊ ضላሊን ሙቢን። ሪኢኹም? እምበኣር ዓብዪ ንዕማ ረቢ ስብሓነ ወተዓላ ዝሰደደልና ሰይድና መሓመድ ሰለላሁ ዓለይሂ ወሰለም። ምስኡ ከዓኒ ዓዚም ዝኾነ መፅሓፍ ክታብ ቁርኣን ረቢ ስብሓን ወተዓላ ከዓ ልኢኽልና። እዚ ቁርኣን እዚ ክንቀርኦ እዙዛት ኢና፣ ብቐንዱ ድማ ብኡ ክንሰርሕ ከዓ እዙዛት ኢና። ቁርኣን ክብለና እንከሎ፣ يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون፣ ኣብ ተግባር ክውዕል ኣለዎ። ረቢ ክብል እንከሎ ኣብ ክቡር ቁርኣኑ፣ يا أيها الذين آمنوا إنما الخمر والميسر والأنصاب والأزلام رجس من عمل الشيطان فاجتنبوه لعلكم ترحمون፣ መርሓባ ኢልና ክንገድፍ ኣለና። ክብል ከሎ ከዓ፣ ولا تقربوا الزنا፣ መርሓባ ኢልና ክንገብር ኣለና። إن الذين يأكلون الربا لا يقومون إلا كما يقوم الذي يتخبطه الشيطان من المس፣ ሓራጣ ኣይትብልዑ፣ መርሓባ ኢልና ክንቅበል ኣለና። يا أيها الذين آمنوا واعبدوا الله ኢልካ፣ واعبدوا الله ولا تشركوا به شيئا ክብለካ ከሎ መርሓባ ኢልና ክንቅበል ኣለና። وقضى ربك ألا تعبدوا إلا إياه وبالوالدين إحسانا፣ ወለድኹም ኣኽብሩ፣ መርሓባ ኢልና ክንቅበል ኣለና። እዚ እዩ እቲ ቁርኣን ከሪም ረቢ ስብሓን ወተዓላ ዘውረዶ ናብ ሰይድና መሓመድ ሰለላሁ ዓለይሂ ወሰለም። እምበኣር ቀዳማይ ታሕጓስ ክንሕጎስ ዝግብኣና ንሰይድና መሓመድ እውን ደሐጉሶም ዝነበረ እዚ እስልምና ብምውራድ፣ እስልምና ብምውራድ። ሰይድና መሓመድ ሰለላሁ ዓለይሂ ወሰለም ድሕሪ ተሓጒሶም ኣብ ገጾም ይረኣይ ነይሩ ኢልካ። ሕጉስ እንድሕር ኢሎም እዚ ገጾም ብርህ ይብል። ኣላህ ኣይረኣየናዮም ንሰይድና መሓመድ ዓለይሂ ሰላቱ ወሰላም፣ ወላኪን ረቢ ስብሓን ወተዓላ ንዕማ ሂብና ንኽንፈትዎም። እንተ ደኣ ፈቲናዮም ንሕና በዓል ሰይድና ኢና፣ ሰይድና መሓመድ ኢና። እምበኣር ኢልካ ሰይድና መሓመድ ሰለላሁ ዓለይሂ ወሰለም ድሕሪ ተሓጒሶም ገጾም ይበርህ ነይሩ። فعن كعب بن مالك كان قال: كان رسول الله صلى الله عليه وسلم إذا سر استنار وجهه حتى كأنه قطعة قمر، وكنا نعرف ذلك منه. ሪኻ ኢልካ፣ ያዕኒ እስተናር፣ እዚ ገጾም ብርህ ይብል ነይሩ። رواه البخاري ومسلم. ያዕኒ ሰይድና መሓመድ ሰለላሁ ዓለይሂ ወሰለም እንተ ደኣ ተሓጒሶም እዚ ገጾም ብርህ ይብል ነይሩ። ንሕና እውን ክንሕጎስ ከለና ገጽና ብርህ ክብል ኣለዎ። ኢላ እንታይ ኮንካ ኮሪኻ ምስ ሰብ ይብለካ፣ ገጹ እንድሕር ደኣ ሰብ ኮርዩ ጸወግወግ ተኢሉ፣ እሂ ወላሂ ንፍሕ ኢልለይ ከይዱ፣ እሂ ንፍሕ ኢላትለይ ከይዳ። እንድሕር ደኣ ንኻ ተሓጒሱ፣ ኣላ እዚ ገጹሲ ያዕኒ ታህታ ድዩ ዝብሎ ወላ ሃትሃት ድዩ ዝብሎ፣ ያዕኒ ብታሕጓስሲ እዛ ገጹሲ ልቺ መሲላ ብሉኻ። እዛ ገጹስ፣ እዚ ገጾምሲ ብርህ ኢሉ ብሉኻ። እዚ ኸዓ እንታይ ብሉኻ? لغة الجسد ብሉኻ። ቋንቋ ናይ ታሽሙ ኣሎ። ያዕኒ ሰብ ብዓይኑ፣ ሕጂ ኣዴታትና ረቢ ርሓመለን ብዓይነን ይቐጽዓና ነይረን። ገለ እንድሕር ገይርና ወይ ገለ እዚኣ ተላትና ኣደይ ረቢ ርሓመ መንገዲ ሰጥ ኢና ንብል ነርና። እዚ ከዓ እንታይ ይበሃል? ቋንቋ ናይ ስውነት። ብኣፍካ ክትዛረብ ኣየድልየካን እዩ። ኣብኡ ከለኻ ጥራይ ድሕሪ ተሓጒስካ ትብሎ። ወላ ሕጂ መሰለን ጋሻ መፂኡ ገንዘብ ክህቦ ድሕሪ ተደልዩ መቕሹሽ ገለ ክህቦ ኣዴታትና እንታይ ብለ ነይረን? ተጠንቀቕ ማለት እዩ። ሕጂ እዚኣ እንድሕር ርኢና፣ ያ ኣላህ፣ መን ክቐርብ? ክንክትኸዶ? ብዓይና ዝቐፅዓና ነይረን። ውፃእ ድማ ተኮይኑ ከዓኒ፣ እዚኣ እያ፣ ካልእ ዘረባ የለን። እኽልቲ እያ፣ ኣብኣ ከላ። ውፃእ፣ ኸላስ። ድሕር ከዓኒ ደስ ተይልዋኸ፣ ውሰድ ወይ ድማ ተቐበል ተኮይኑኸ? ኣላ። ወሃከዛ። ኢዘን እዚ ድማ ሰይድና መሓመድ ሰለላሁ ዐለይሂ ወሰለም እንተ ደኣ ተሓጒሶም ኣብ ገጾም ይረኣይ ነይሩ ኢልካ፣ እቲ ገጾምሲ ከምዚ ወርሒ ቧዕ ትብል መበል 14 መዓልቲ፣ ከምኡ እዮም ዝኾኑ ነይሮም። እዚ ከዓኒ ብጣዕሚ ይፈልጥዎ ነይሮም ሰሓባ ርድዋኑላሂ ዐለይሂም። ኣላህ ኢልካ፣ ካብቲ ዘሐጉሶም ዝነበረ ንሰይድና መሓመድ ሰለላሁ ዐለይሂ ወሰለም፣ ሓደ ሰብ ኣብ እስልምና እንድሕር ኣትዩ፣ ኣብ እስልምና እንድሕር ኣትዩ፣ عن ابن شهاب الزهري أن أم حكيم بنت الحارث بن هشام كانت تحت عكرمة بن أبي جهل، فأسلمت يوم الفتح، وهرب زوجها عكرمة بن أبي جهل من الإسلام حتى قدم اليمن، فارتحلت أم حكيم حتى قدمت عليه باليمن، فدعته إلى الإسلام فأسلم، وقدم على رسول الله صلى الله عليه وسلم عام الفتح، فلما رآه رسول الله صلى الله عليه وسلم وثب إليه فرحا وما عليه رداء حتى بايعه. ያ ኣኺ፣ እንታይ ዘረባ ኢና ንሰምዕ ዘለና ኢልካ፣ رواه الإمام مالك وعبد الرزاق في المصنف، وقال النووي رحمه الله: روي مرسلا ويجوز الاحتجاج به لشواهده، الترخيص بالقيام، صفحة 44. ብርሃን ስዒድ፣ እንታይ ኢኻ ትቐርኣልና ዘለኻ ኢልኩም ድሕር ሓቲትኩምኒ፣ الإمام ابن شهاب الزهري፣ ኢማም ዙህሪ እንድሕር ተባሂሉ፣ ሓደ ካብዞም ኣኢማ ፈላጣት፣ መምህር፣ ያኒ ዑለማ ክንብል ከለና መምህር ማለት እዩ። ምዃኑ እኳ ዑለማ ተይልና እኳ ኤርትራውያን ኩላትኩም ኣስላም ትፈልጥዎ ኢኹም፣ መምህር ማለት እዩ። أن أم حكيم ኢልካ፣ أم حكيم بنت الحارث፣ እዚኣ ሰይቲ መን ነይራ? ሰይቲ ዕክሪማ። ዕክሪማ ኸታዋ እዩ። ዕክሪማ ብን ኣቢ ጃህል። ኣቡ ጃህል ከ መን እዩ? عدو الله وعدو رسوله፣ እቲ ቀንዲ ጸላኣይ ናይ እስልምና ዝነበረ ዓድው ናይ ሰይድና መሓመድ ሰለላሁ ዐለይሂ ወሰለም። ነታ ሱመያ፣ እሙ ያስር ሱመያ ዝቐተላ፣ ንክንደይ ሰብ ዘዋረደ፣ እዚ ኣቡ ጃህል ዝተባህለ ዓድው ናይ ሰይድና መሓመድ ዓለይሂ ሰላቱ ወሰላም። ኣቡ ጃህል ኢሉ ኸዓ ሰይድና መሓመድ ዝጸውዖ እዩ። ያኒ ኣሳስ እስሙ ኣቡል ሓከም እዩ ሽሙ። ወሓኪም ኣይነበረን። ሓደ ሓሳድ፣ ሓደ ትዕበኛ ዝነበረ ካፍር እዩ ነይሩ። ሓቂ እንዳረኣየ እንዳፈለጠ ኣብዩ። ኣልሓምዱሊላህ። يهديكم الله ويصلح بالكم። ኣነ ፈለጠ يرحمك الله ከም ዝበልኩም። ኣብ መንጎይን ኣብ መንጎኹም ቴሌቪዥን ኣሎ፣ ላኪን ሙባሽር ስለ ዝኾነ ሃትው ኢለ ኣኪድ يرحمك الله ኢልኩምኒ ኣለኹም። ኣነ ኸዓ እብለኩም يهديكم الله ويصلح بالكم። እዚ እቲ ሱና ናይ ሰይድና መሓመድ ዓለይሂ ሰላም። ገሊኦም ሰብ ይብለካ يهدينا ويهديكم الله። ኣይኮነን እዚ። سنة النبي عليه الصلاة والسلام يهديكم الله ويصلح بالكم። እዚ ሃችው ኒዕማ እዩ። ቀዳማይ ረቢ ስብሓነ ወተዓላ ንሰይድና ኣደም ዓለይሂ ሰላም ምስ ኸለቀ፣ መላኢካ ከይዶም ሰላም ክብልዎ ምስ ቀረቡ ሃችው ኢሉ። ዳሕራይ መላኢካ፣ ረቢ ስብሓነ ወተዓላ ልሂምዎ ኣልሓምዱሊላህ ንክብል፣ መላኢካ ድማ ኢሎሞ يرحمك الله። እዚ ቀዳማይ ሰይድና ኣደም ዓለይሂ ሰላም ክውለድ እንከሎ ከምዚ ኢሎም ይብለኩም። ንሕጂ እምበኣር እዚ ዕክሪማ ወዲ መን እዩ? ወዲ ኣቡ ጃህል። ጸላኣይ ናይ ሰይድና መሓመድ እዩ በርዱ ነይሩ። ወብጣዕሚ ንሰይድና መሓመድ ኣብ ኩሉ ውግእ ኣንጻር ንሰይድና መሓመድ ተሳቲፉ። ወሰይድና መሓመድ ዓለይሂ ሰላቱ ወሰላም መካ ምስ ኣተዉ ዓመል ፈትሕ ብዕለት 8 ናይ ሂጅርያ ዕክሪማ ኣበይ ሃዲሙ? ንየመን ገጹ ሃዲሙ። ንየመን። ሕጂ ሰበይቱ ኡሙ ሓኪም ዝተባህለት ከይዳ፣ أشهد أن لا إله إلا الله وأشهد أن محمدا رسول الله ኢላ ኣስሊማ። ተሓጒሶም ሰይድና መሓመድ ዓለይሂ ሰላም በቲ እስልምና ናታ፣ ኣብ እስልምና ምእታዋ ተሓጒሶም። እዚ ነገር እዚ ብጣዕሚ የሐጉሶም ነይሩ ንሰይድና መሓመድ ሰለላሁ ዐለይሂ ወሰለም። ንሳ ብእስልምና ኣትያ ሰቕ ኢላ? ላ፣ ላ። ብሓቂ፣ ሰበይቲ ንሰብኣያ ተፍቅር ተኾይና ካብ ሓዊ ጀሃነም ክተድሕኖ ኩሉ ሻዕ ትጽዕር። ሓደ ሰኽራም፣ ሓደ ዕዋላ እንድሕር ኮይኑ፣ ያ ኣላህ ረቢ የህድየለይ ኢላ ዱዓ ትገብረሉ። ሓደ ሳልሕ ድማ ተኾይኑ፣ ኣላሁመ ያ ረቢ ሰላሕ ወስኮ፣ ሓልዎ፣ ምስ ሰይድና መሓመድ ሕሸሮ ኢላ ድማ ጥዕምቲ ሰበይቲ ትኸውን። ሪኢኹም? ፈዛ ሰበይቲ እዚኣ፣ ፈርተሓለት ኢልካ ኡሙ ሓኪም ናበይ? ንየመን። ንየመን ገጻ ኸይዳ። ካብ መካ ንየመን ርሑቕ እዩ፣ ቀሊል ኣይኮነን። ዳርጋ ካብ 1000 ኪሎ ሜትር ንላዕሊ እዩ። እሞ ኸዓ ብግመል እንዳተሰቐልካ፣ ከምዚ ሎሚ ጠያራ የነበረን፣ ከምዚ ሎሚ መካይን ኣይነበረን። ናበይ ከይዳ? ንየመን። ኣላሁ ኣዕለም፣ የመን ኣየጽናዕኩን። ኣበየናይ ዓዲ ነይሩ? ኣብ ሰንዓ ድዩ ነይሩ? ኣብ ዓደን ድዩ ኸይዱ? ኣላሁ ኣዕለም። ላኪን ንበል እቲ ቀዳማይ ሕዱድ ናይ የመን ዝነበረ በዓል ሑደይዳ ወሰንዓ ወዚታት እዩ ነይሩ። ኣብኡ ኸይዱ ንበል። ኣብኡ ምስ በጻሐት ስትና ኡሙ ሓኪም ረዲየላሁ ዓንሃ ወኣርዳሃ ኢላቶ፣ ሰይድና መሓመድ ዓለይሂ ሰላቱ ወሰላም ደስለመ የኽብሮም እዩ። ወነንስቲ ኣይቀትሉን እዮም። ወኣብ እስልምና ዝኣተወ ኩሉ ሓጥያቱ ዘንቡ ይቕፈር እዩ። ንዓ በጃኻ ኣብ እስልምና እቶ፣ ወንስኻ ማህማ ዝገበርካዮ ሓጥያት ረቢ ክሳምሓካ እዩ። ወሰይድና መሓመድ ኣይኣስሩኻን እዮም፣ ኣይቀትሉኻን እዮም። ንዓ በጃኻ ኣብ እስልምና እቶ ለሚናቶ። ኣላህ፣ ሹፍ፣ ለባም ሰበይቲ ክትከውን ከላ፣ ለባም ሰበይቲ ረቢ ተሂብካ ኣዱንያን ኣኼራን ሂብካ ማለት እዩ። ኣይ ወላህ፣ ለኣን ሰይድና መሓመድ ዓለይሂ ሰላቱ ወሰላም ይብሉ፣ ኣዱንያ መታዕ ወኸይሩ መታዕሃ ኣልመርኣ ኣሳሊሓ። ዱንያ ድማ እንድሕር ተመቲዕካ ኣኼራ ኸላስ ክትረኽባ ኢኻ ማለት እዩ። ኣኼራ ብሰላም ክትረኽባ ኢኻ ማለት እዩ። ሕማቕ ሰበይቲ ረቢ ተሂብካ ኸ፣ ኢና ሊላህ ወኢና ኢለይሂ ራጅዑን። ኢና ሊላህ ወኢና ኢለይሂ ራጅዑን። ሕማቕ ሰበይቲ ተብተሊካ፣ ኣላህ ላ የብላና። ዓላ ኩሊ ሓል፣ እዛ ሰበይቲ እዚኣ ተበጊሳ ከምዚ ምስ በለቶም፣ ዕክሪማ እብን ኣቢ ጃህል ኣብ እስልምና ኣትዩ። ኣብ እስልምና ኣትዩ። ከይዱ ናብ ሰይድና መሓመድ ሰለላሁ ዓለይሂ ወሰለም ምስ መጸ፣ ወሰይድና መሓመድ ዓለይሂ ሰላቱ ወሰላም ምስ ረኸብዎ፣ ኣብ እስልምና ከም ዝኣተወ ምስ መጹ፣ ሰይድና መሓመድ ዓለይሂ ሰላቱ ወሰላም ምስ ረኣይዎ ኣብ እስልምና ኣትዩ፣ ጥር ኢሎም ሓቒፎሞ፣ ጥር ኢሎም ሰላም ኢሎሞ። ኢልካ ሓታ ኢሎምኻ፣ ወማ ዓለይሂ ሪዳኡን። ሪዳኡን ወኢዛር እንታይ እዩ? እዚ ክዳን ዝክደንዎ ዝነበሩ በዓል ሰይድና መሓመድ ሰለላሁ ዓለይሂ ወሰለም፣ ሪዳእ ላዕሊ ዝሽፍነካ ነገር እዩ። ወኢዛር ድማ ካብ ሱራ ናትካ ሕምብርትኻ ማለት እዩ፣ ንታሕቲ ኢዛር ይበሃል። እዚ እዩ ክዳኖም ነይሩ በዓል ሰይድና መሓመድ ወኣቡበክርን ወዑመር ሙሉእ ዓረብ። ሕጂ ምን ኩቱር ታሕጓስ ኣይተጸበዩን ሰይድና መሓመድ ሰለላሁ ዓለይሂ ወሰለም ክሳዕ ኣብ መንኮቦም ሪዳእ ገይሮም ከይዶም ሰላም ክብልዎ ንዕክሪማ እብን ኣቢ ጃህል። ሪኻ ብድድ ኢሎም መንኮቦም ጥራሖም እንከለዉ፣ ወለይሰ ዓለይሂ ሪዳኡን ኢልካ። ወለይሰ ዓለይሂ፣ ያኒ እዚቶም ጥራሖም እንከለዉ እንዳጎዩ ከይዶም ሰላም ኢሎሞ፣ ፈወሰበ፣ ፈወሰበ ክብለካ ከሎ ጥር ኢሉ ማለት እዩ። ጥር ኢሎም ንዕክሪማ እብን ኣቢ ጀህል ሰላም ኢሎሞ፣ ወቃል ሂብዎም ንሰይድና መሓመድ ሰለላሁ ዓለይሂ ወሰለም። ፈለማ ረኣሁ ረሱሉላሂ ሰለላሁ ዓለይሂ ወሰለም ወሰበ ኢለይሂ ፈሪሐን ወማ ዓለይሂ ሪዳኡን ሓታ ባያዐሁ። ያ ሰላም። ረዋህ ኢማም መጣ። እዚ እዩ ነይሩ ጠባይ ናይ ሰይድና መሓመድ ሰለላሁ ዓለይሂ ወሰለም። ሓደ ሰብ ኣብ እስልምና እንድሕር ኣትዩ ብጣዕሚ የሐጉሶም ነይሩ ሰይድና መሓመድ ሰለላሁ ዓለይሂ ወሰለም። ምኽንያቱ እስልምና እንታይ ማለት እዩ? ካብ ሓዊ ጀሃነም ሪሕቕካ ንጀና ትኣትዉ ኣለኻ ማለት እዩ። ቀሊል ከይመስለኩም። ወልዕያዙ ቢላህ፣ ዕክሪማ ብን ኣቢ ጀህል ብኣ ገይሩ ጠፊኡ ተትኸውን ንሓዊ ጀሃነም ነብኡ መርከቦ ነይሩ። ወላኪን ረቢ ስብሓነ ወተዓላ ኸይር ደሊሉ ሳሊሓ ዝኾነት ረቢ ሂብዎ፣ እሙ ሓኪም ከይዳ ካብ ሓዊ ጀሃነም ኣድሒናቶ። ረቢ ሳሊሒን ይግበረን ኣንስትና። ኩለን ኣንስትና ረቢ ስብሓነ ወተዓላ ሳሊሒን ይግበረን። ኣሚን። እወ ክቡራት ሰማዕትና፣ ካብቲ እውን ዝተሓጎስዎ ሰይድና መሓመድ ሰለላሁ ዓለይሂ ወሰለም ዓዲይ እብን ሓትም ዝተባህለ ሰሓቢ፣ እዚ ክስታናይ እዩ ነይሩ። ወብዙሕ ክትዕ ነይርዎም ምስ ሰይድና መሓመድ ሰለላሁ ዐለይሂ ወሰለም። ድሕሪ ክንደይ ክትዕ እዚ ሰብኣይ እዚ ኣብ እስልምና ኣትዩ። ፈሰይድና መሓመድ ሰለላሁ ዐለይሂ ወሰለም ኣብ እስልምና ምስ ኣተወ ብጣዕሚ ተሓጒሶም። فلما جاء إلى النبي صلى الله عليه وسلم ኢልካ وقال له فإني جئت مسلما ኣስላማይ ኮይነ እየ መፅአ። فرأيت وجهه تبسط فرحا። ኣላህ፣ النبي عليه السلام ከምዚ ኢሉ ምስ ነገሮም ዓዲይ ብን ሓትም رضي الله عنه وأرضاه ኣነ ኣስሊመ እየ መፅአ። ያኒ ከምዚ ዝብሎም ኣሎ፣ እንታይ ይብሎም ኣሎ? በቲ ማዕና ብዙሕ ተማጒተ ምሳኹም ወብዙሕ ያኒ ነጊርኩምኒ ናይ እስልምና፣ ሽዑኡ በቲ እዋን እቲ ኣየስለምኩን፣ ላኪን ካባኹም ምስ ከድኩ ኣብ እስልምና ኣትየ፣ ሕጂ ኸዓ ንህለኹ ኣልሓምዱሊላህ ረቢ ሃዲኒ መፂአኩም ምስ በሎም ሰይድና መሓመድ ሕጉስ ኢሎም፣ ዝገጾም ብርህ ኢሉ عليه الصلاة والسلام። ስኻ ድማ ያኒ ወድኻ ሓሊፈ ትምህርቲ ክብለካ ከሎ ኣላህ ሓሊፍካ እዚ ወደይ ኣላህ ኢልካ ትሕጎስ ኣለኻ። ሰበይትኻ ድማ መፅያ ክትብለካ ከላ ቁርኣን ሓፊዘ ሎማዓንቲ ኣልሓምዱሊላህ ሱረት ኣልሙልክ ወዲኤ ትብላ ኣላህ ኣላህ ሰበይተይ መዓረይ ሓፊዝኪ መብሩክ መብሩክ ትብላ ኣለካ። እንታይ ኣስሕቕኒ እዚ ሕና ኣሰብኡትና ኣይገብርዎን እዮም። ወላ ኣንስትና እውን መፅአን ከምዚ ኣይብላን እየን للأسف። ንምንታይ ደይ ንብል፣ ንምንታይ ሳተ እውን ደይ ይብላ? እዚ ሲ ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም ስለ ዝኾነ ኣብ ተግባር ክውዕል ኣሎ። ብሕልፊ ኣሰብኡት ኣይብሉን እዮም። ኣንቱም ከምዚ ከምዚ ሎሚ እኳ ኣንቱም ትብል ሰበይቲ ኣላ። ሎሚ ከምቲ ቀደም ክብረት ዝነበረ ኣለዋ ወላ የለዋን? እንሻላ ኣብ ዓድና ክህልዋ። ኣማ ወፃኢ ናይ ዓድና ኣንታ እዩ ዘሎ። ኣታ፣ ኣታ፣ እታ ሳሊሓ ዝኾነት ድማ ኣቡ ፍላን፣ ኣቡ ፍላን ኢላ ትፅውዕ። ሕጂ ኣበሽራ ከምዚ ንኾይኑ፣ ማሻ ኣላህ፣ ማሻ ኣላህ፣ ቁርኣን ከቲምኪ፣ ኣላሁ ኣክበር። እምበኣር ሃድያ ላትኪ ከምዝን ከምዝን። ወይ ድማ ሃድያ ክትብል ኣይከኣልካን፣ ማሻ ኣላህ፣ እስከ ረቢ ወፈቕኪ፣ ብገሩ ድማ እንሻ ኣላህ ረቢ ንጀና እትኺ ኢልካሲ ክትዛረበካ ከላ ሰበይትኻ ተሓጎስ። ንህልካ ሰይድና መሓመድ ዓለይሂ ሰላም ሰብኣይ እዚ ምስ በሎም፣ ፈኣስለምቱ ኢልካ ኣብ እስልምና ኣትየ፣ ፈረኣይቱ ወጅሀሁ እስተብሸር። ኣብ ዓድና ድማ ክንደይ ኣለዋ ደቂ ኣንስትዮ፣ ብሕልፊ ደቂ ኣንስትዮ ምስልምና ዝኣትዋ፣ ሸቀልቲ ዝነበራ፣ ኣብ እንዳ እስላም ዝሰርሓ፣ ክንደይ ኣለዋ ምስልምና ዝኣትዋ። ሕጂ ብእስልምና ክኣትዋ እንከለዋ መዓልቲ፣ እቶም ቤተሰብ ይሕጎሱ እዮም። ዘይሕጎስ ቤተሰብ የለን። ክሱሰን ናብቲ ዲንና እንድሕር ኣትያ፣ ከምቲ ሰላትና ትሰግድ፣ ወኻላስ ሓፍትና ኮይና ማለት እያ። ገሊኦም ከዓኒ ይዓቕዱለን። ገሊኦም ይዓቕዱለን። ብሰበብ ዓቕዲ ድማ ኣብ እስልምና ኣትዋ። ኣላሁ ኣክበር። እዚ ሸሪዕያ እዚ ክንደይ ደቂ ኣንስትዮ ካብ ሓዊ ጀሃነም ድሒነን እየን። ገሊአን ምብዛሕተን፣ ንስኻትኩም ካባይ ንላዕሊ ትፈልጡ፣ እዚ መጽናዕቲ የድልዮ። የሬት መጽናዕቲ ግበረሉ። ኩለን እተን ኣብ እስልምና ዝኣተዋ፣ ብሰንኪ ኣቦታትና ስለ ዝዓቐዱለን፣ ክንዲ ምንታይ ከም ተቐየራ፣ ኣብ እስልምና ንሳተን ሰጥ ከም ዝብላ፣ እቲ መቐረት ናይ እስልምና ስለ ዝፈለጥኦ፣ ያው ከማን ብዝያዳ ንሳተን ካብተን ኣዴታትና ኮይነን ትረኽበን ገሊአን እየ ዝብለኩም ዘለኹ። እዚ ብጣዕሚ መጽናዕቲ የድሊ። እቲ መቐረት ናይ እስልምና ሓደ ሰብ ኣብ ልቡ እንድሕር ደኣኒ ኣስተማቒርዎ ንድሕሪት ኣይምለስን እዩ። በፍጹም፣ በፍጹም ንድሕሪት ኣይምለስ። ላኪን ድሕር ደኣ እቲ እስልምና ስቕ ኢልካ እንድሕር ኮይኑ ብዘይ መቐረት፣ ብዘይ ያዕኒ ተቐባልነት፣ እቲ ኣብ እስልምና ዝኣቱ፣ እታ ጓል ኣንስተይቲ ክትኣትው እንከላ፣ ወዲ ተባዕታይ ኣብ እስልምና ክኣትው እንከሎ፣ ኣጽኒዑ፣ ተረዲእዎ ብድልየቱ ክኸውን ኣለዎ። እሳ እውን ብድልየታ ክኸውን ኣለዋ። እወ። ኣልሓምዱሊላህ፣ ክንደይ ሰባት ብሰንኪ መርዓ፣ ብሰንኪ ኣብ ገዛ ናይ እስላም ምስራሕ ኣትዮም እዮም እስልምና። ሕጂ እዚ ክኣትዉ እንከለዉ መዓልቲ ሲ ክንሕጎስ ይግብኣና። ክንሕጎስ ይግብኣና። ያው ከማን፣ ያኒ፣ ሓፍላ ተገበርና፣ ናይ ታሕጓስ ኢልና እንጀራ፣ ጸብሒ፣ ገለ ሰንኪትና፣ እሂ ሓውና ሎሚ ኣብ እስልምና ኣትዩ እሞ ናቱ ታሕጓስ ከዓ ብልዒ ነቕርብ ኣለና፣ እንጀራ ነቕርብ ኣለና ንብል። ምዃን እኮ ብዓድና ድሕሪ ደኣ ገዛ ዓዲግካ ያሲን እዩ ዝቕራእ። ይሂ ያሲን ተባረክ ኣቕሪኤ፣ ገዛ ዓዲቐ ያሲን ተባረክ ኣቕሪኤ ይበሃል። ኣላህ ዓድና ጀዛሁም ላህ ኸይር፣ ጀዛሁም ላህ ኸይር። እቲ መሓባ ናይ ቁርኣን እዩ ኣብ ከምዚ ኣግቢርዎም፣ መሓባ ናይ ኸይር እዩ ኣብ ከምዚ ኣግቢርዎም። ነስኣል ላህ ኣጅር ንክህቦም። ነቲ ስራሕ ኣይንድግፎን ኢና፣ ለኣኑ ቢድዓ እዩ። ረቢ ስብሓን ወተዓላ ኣይኣዘዞን፣ ወሰይድና መሓመድ ዓለይሂ ሰላም ኣይገበሮን። ላኪን ንምንታይ ሲ እቲ ንያ እየ ዝብለኩም ዘለኹ። ንምንታይ ኣስላማይ እንድሕር ገዛ ዓዲጉ ናብ ያሲን ተባረክ ይጓየ? ገሊኡ ሰባት ድማ ይኸይድ ናብ መስተ፣ ናብ ገለመለ፣ ባርቲ ገብር፣ ሓፍላ ገብር፣ ነስኣል ኣላህ ኣልዓፍያ ወሰላም። ላኪን ኣስላማይ ናብ ያሲን ይጓየ። እዚ ካብ ያሲን ምቕራእ ሱረት ኣልበቀራ ምቕራእ ይሓይሽ ኣነ ዝብል ብኣይ ወገን። ከም ፈትዋ ኣይትውሰድዋ። ላኪን ገዛ ዓዲግካ ሱረት ኣልበቀራ ቅርኣሉ። ሌ? ለኣን ሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ اقرأوا سورة البقرة فإن أخذها بركة وتركها حسرة ولا تستطيعها البطلة ኢሎም ሰይድና መሓመድ። ያ ድሕሪ ሱረት ኣልበቀራ ክሪእኩም ኣከኒ ያሲን ተባረክ ንጓየ፣ እቶም ሽማግለ ናህና ቀይርዋ። ሱረት ኣልበቀራ ቅርኡ። ሱረት ኣልበቀራ ትወስደልካ 40 ደቂቕ፣ 45 ደቂቕ። ወልሓምዱሊላህ እቲ ገዛ ሕምባሻ ኣሎ፣ ሻሂ ኣሎ፣ እዚታት ቀሪብኩም ኣለኹም። ሱረት ኣልበቀራ ኮፍ ኢልኩም ቅርኡ። ሱረት ኣልበቀራ ንሸይጣን ተባርር ካብ ገዛ። ዓለል ኣቀልሲ እቶም መሻይኽ ንምንታይ ገይሮም ክብሉ ከለኹም ሓዲስ ነቢ ዓለይሂ ሰላቱ ሰላም ኣለና፣ اقرأوا سورة البقرة ኢሎሙና። እሞ ብከምዚ ኣገባብ ቅርኡ ኢልኩም ገለ መለ እዚኣ እውን ክትመፀኩም እያ። ላኪን ዓለል ኣቀልሲ መስረጃ ኣለኩም። ላኪን ያሲን ተባረክ ኣይ ሰይድና መሓመድ ትሽዓተ ገዛ ሰሪሖም። ወገዛ ነይርዎም ኣብ ኣልዓዋሊ እተባህለ ገዛ ናይ ስትና ማርያ። እዚኣ ግብፀኛ እያ ነይራ። ሰይድና መሓመድ ካብ ኩሉ ዓለት ተመርዕዮም፣ ካብ ክርስትያን ተመርዕዮም፣ ካብ የሁድ ተመርዕዮም፣ ካብ ግብፂ ድማ ተመርዕዮም። ኣላህ ወዛ ወዳ እዛ ጓል ግብፂ ንሳ እያ ወሊዳትሎም ኣብራሂም ዓለይሂ ሰላም። ኣብራሂም ነቢ ተትኸውን ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ተዝነብር ኢሎም لكان صديقا نبيا ኢልካ። ንኣብራሂም ዓለይሂ ሰላም ያኒ ካብ ወዲ ግብፂ፣ ግብፂ ትወልዶ ሰበይቲ ነቢ ምስ ኮነ ነይሩ ኢሎም ሰይድና መሓመድ ዓለይሂ ሰላቱ ወሰላም። እዚ ከዓ ታሕጓስ ናይ ደቂ ግብፂ። ግብፂ ምስሪ እንድዮም። ግብፂ ንሕና ንብሎም ብትግርኛ፣ ወብቲ እንግሊዝ ከዓ ኢጅፕት ይበሃሉ፣ ብዓረብ ከዓ መስር። ኣላሁ ኣክበር። ሕጂ ኣብዚ እንታይ ኣእቲና? ናይ ምንታይ ኣይዋ ንዛረብ ነርና። ኣነ ያሲን ተባረክ ካብ ትቐርእ ክትሕጎስ ኢልካ ሱረት ኣልበቀራ ቅራእ ያ ኣኺ። ሸይጣን የባርረልካ፣ ኩሎም ኣጋንንቲ ይሃድሙ፣ በረካ ይሰፍር ኣብ ገዛኻ፣ ወክንደይ ኣጅሪ ትረክብ። እቶም ዝቐርኡልካ እውን ኣጅሪ ይረኽቡ። ለኣን ሱረት ኣልበቀራ ኣወለን ዝያዳ ኣያት ኣለዋ። ትፈልጡ ኢኹም፣ ክልተ ጁዝእን ፈረቓን እዩ ሱረት ኣልበቀራ። ዓላ ኩሊ ሓል ነስኣል ኣላህ ተዓላ በቲ ንያ ፅቡቕ ሲ ኣጅሪ ረቢ ክተበልና፣ በቲ ቢድዓ ዝገበርናዮ ድማ ረቢ ሳምሓና፣ ረቢ ቀፍረልና። اللهم اغفر لبني قومنا فإنهم لا يعلمون. اللهم اغفر لأهلنا إريتريا فإنهم لا يعلمون. اللهم اغفر لأهلنا إريتريا فإنهم لا يعلمون. ወላሂ ኣነ ብል ክቡራት ሰማዕትና፣ ያኒ ሕብረተሰብና ሱነት ነቢ ተዝመሃር ነይሩ ተትኸውን፣ ወላሂ ካብ ሱና ፍንትት ኣይምበለን። እዚ ህዝብና ደላያ ኸይር እዩ። ሓደ ክልተ ኣለዉ ደላይቲ ሸር እምበረይ፣ እዚኦም ከዓ ውሑዳት እዮም። መብዛሕትኡ ህዝቡ ደላያይ ኸይር እዩ። ኣይ ወላሂ ደላያይ ሸር ኣይኮነን። እወ እንታይ ኢና ንብል ነርና? ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ተሓጒሶም። ሰዋድ እብኒ ቃርብ ዝተባህለ ሓደ ካብቶም ጀጋኑ ናይ የመን ኣብ እስልምና ምስ ኣተወ ኢልካ። فعن محمد بن كعب القرظي قال بينما عمر بن الخطاب رضي الله تعالى عنه قاعدا في المسجد፣ ያኒ ሰይድና ዑመር ዓለይሂ ሰላም ኣብ ሓደ መስጊድ ኮፍ ኢሎም ነይሮም። مر رجل፣ ሓደ ሰብኣይ ሓሊፉ ኢልካ፣ في مؤخر المسجد፣ ኣብቲ መጨረሻ ናይ መስጊድ። فقال رجل፣ ሓደ ሰብኣይ ተዛሪቡ፣ يا أمير المؤمنين أتعرف هذا المار؟ ኦ መራሓይ ሙእሚኒን፣ ያኒ እንታይ ኢና ክንብሎ ንሰይድና ዑመር? ኣሚር ኣልሙእሚኒን ንበሎ ወላ ፕሬዚደንት ዑመር ክንብሎ رضي الله تعالى عنه وأرضاه። እና ንብል ኣሚር ኣልሙእሚኒን፣ أتعرف هذا المار؟ እዚ በዚ ዝሓለፈ ሓላፋይ መንገዲ ትፈልጦ ዶ? ሰይድና ዑመር ኢሉ፣ لا፣ መን ይኸውን ሰብ እዚ? قال لا، فمن هو? መን ይኸውን ሰብኣይ እዚ ኢሉ። እዚ ሰዋድ እብነ ቃርብ ዝተባህለ። ሰዋድ እብነ ቃርብ፣ ያኒ ሰዋድ ወዲ ቃርብ፣ እዚ ሽም እዩ። ኣይትገረሙ። ንሕናሲ ንሕሸን ንብል እንዲና። ነናትና ሽም ኣለና ካብ ዓድና። ሓጎስ ንብል። እቲ ገሪብ ዝኾነ፣ إيش اسمك? ሓጎስ፣ إيش ሓጎስ ይብሉኻ እዞም ዓረብ። በዚ ኸዓ ሰዋድ እብነ ቃርብ ኢልካ፣ وهو رجل من أهل اليمن፣ ወዲ የመን እዩ ነይሩ። له فيهم شرف፣ ያኒ ዓቢ ግርማ፣ ዓቢ ሃይማ ዘለዎ እዩ ኣብ ቤተሰቡ። ዓቢ ግርማ፣ ዓቢ ሃይባ። وموضع፣ ያኒ ዓቢ ከዓኒ፣ ያኒ ሽመት ኣለዎ። وهو الذي أتاه رئيه بظهور رسول الله صلى الله عليه وسلم. فقال عمر رضي الله تعالى عنه: علي به፣ ኣምጽዎ ናባይ። فدعي له። ምስ መጸ፣ أنت سواد بن قارب፣ እስኻ ሰዋድ እብነ ቃርብ ኢኻ? ኢልዎ ሰብኣይ፣ نعم፣ እወ ኣነ እየ። ኢልዎ፣ فأنت الذي أتاك رؤيك بظهور رسول الله صلى الله عليه وسلم። رؤيك እንታይ ማለት እዩ? ያኒ እቲ ጅን ናትካ፣ ዓድና ደቂ ሕድርትና ኢኹም ትብልዎም። ኣብዚ ከኣ እቲ ጅን ናትካ ኣስላማይ ግዲ ኮይኑ ነጊርዎ፣ أن ሰይድና መሓመድ عليه الصلاة والسلام ወፂኡ እሞ ብኡ ኣስልም። ጥዑይ ጅን ግዲ ኮይኑ ነይሩ። ብዛዕባ እዚ እኳ ብዙሕ እንድሕር ደኣኒ፣ ያኒ፣ ክንዛረብ ተኮይና ግዜ ክነውሓና እዩ። እቶም ኣጅናን ኣስላም ኣለዉ፣ ክስታን ኣለዉ፣ የሁድ ኣለዉ። وأن منا المسلمون ومنا القاسطون ኢልካ። እወ፣ ወዳሕራይ ድማ ኢልካ፣ وأن منا المسلمون ومنا القاسطون فمن أسلم فأولئك تحروا رشدا وأما القاسطون فكانوا لجهنم حطبا። እምበኣር ኣጋንንቲ ኣስላም ኣለዉ፣ ክስታን ኣለዉ፣ የሁድ ኣለዉ፣ ጥዑያት ኣለዉ። وأن منا الصالحون ومنا دون ذلك ኢልካ። ጥዑያት ኣለዉ፣ ሕማቕ ኣለዉ። ሕጂ እዚ ሰብኣይ እዚ ሲ رؤيك ማለት ዝረኣየካ ካብዞም ኣጋንንቲ መጺኡ ብሰይድና መሓመድ ተዛሪብካ? ኢልዎ፣ እወ ተዛሪብኒ። فساق الحديث في خبر إسلامه፣ ብሰበብ እዚ فأسلموا ኢልካ። ففرح رسول الله صلى الله عليه وسلم وأصحابه፣ ብጣዕሚ ሰይድና መሓመድ ምስ ብጾቶም ተሓጒሶም። ከምዚ ሕጂ ዝበልናኩም ብጣዕሚ ሰይድና መሓመድ صلى الله عليه وسلم ይሕጎሱ ነይሮም። ስለዚ ክቡራት ሰማዕትና፣ እዚ እዩ ደሐጉሶም ነይሩ ሰይድና መሓመድ صلى الله عليه وآله وسلم። ያኒ ክትርኢ እንከለኻ እቲ ዘሐጉሶም ሲ ኩሉ ናይ ኣኽራ ነይሩ፣ ናይ ኣኽራ ነገር እዩ ነይሩ። ናይ ኣዱንያ ብዙሕ የሐጉሶም ኣይነበረን ሰይድና መሓመድ صلى الله عليه وسلم። ኣማ ናይ ኣኽራ ኩሉ ሻዕ የሐጉሶም ነይሩ عليه الصلاة والسلام። ሓደ ግዜ እውን ያዕኒ ሰይድና መሓመድ ሓቂ ክፈለጥ እንከሎ ይሕጎሱ፣ ባጥል ክረኣይ እንከሎ ከዓኒ ይጸልኡ ነይሮም ሰይድና መሓመድ صلى الله عليه وسلم። ሕጂ እቲ ሓቂ ኣብ ግዜ ኡሳማ ብን ዘይድ ወዘይድ ብን ልሓርስ ሓደ ግዜ እንታይ ተረኺቡ? ንኡሳማ እብኒ ዘይድ ሲ፣ እዚ ሲ ወዲ ዘይድ ኣይኮነን ኢሎም ገለ ገለ ሰባት ሕማቕ ዘረባ ድርብዩ ነይሮም። ወዚ ነገር እዚ ንሰይድና መሓመድ ብጣዕሚ ይስምዖም ነይሩ፣ የጉህዮም ነይሩ። ሪኢኹም? ሕጂ እምበኣር እዚ ኡሳማ ብን ዘይድ ሲ ልክዕ ኣቡኡ ከም ምዃኑ ዘይድ ብን ሓርስ መን የረጋግጽ? መን የረጋግጽ? ኢላ ኣያ ካብ ላዕላይ ሰማይ ክትወርድ ኣለዋ፣ ወይ ድማ ሓደ መንገዲ ዝኣምንሉ ሰባት ክህልው ኣለዎ። ሕጂ ርአ፣ እዚ ነገር እዚ ንምንታይ ከ ኣብዚ ሽግር እዚ ኣትዮም ተኢለኩም፣ ተሓቲትኩም፣ ለኣነ ኡሳማ ብን ዘይድ፣ እወ፣ እዚ ዘይድ ብን ሳብት ጻዕዳ ሰብኣይ እዮም ነይሮም። ሻሽ ጡጥ መስሉ። ወሰበይቶም ጸላም ሰበይቲ እያ ነይራ። ወኡሳማ ብን ዘይድ ጸሊም ነይሩ። ሕጂ ምናልባት ኣዲኡ ሽወያ ከደረይቲ ነይራ ትኸውን፣ ኣላሁ ኣዕለም። ሕጂ ኩሉ ሻዕ ሕማቕ ዘረባ ድርብዩ፣ ኣይ፣ እዚ ሲ ወዲ ዘይድ ብን ሳብት ኣይመስለንን። እንድዒ ደኣ፣ እዚስ ወላ እኳ ንዑ እኳ ቀርብን። እዚ ከምኣ ኢሉ ጸሎሎ መስል፣ ኣቡኡ ኸዓ ሻሽ መስል፣ እንድዒ። ከምዚ ኢሎም ሕማቕ ዘረባ ድርብዩ ነይሮም። ወሰይድና መሐመድ ዓለይሂ ሰላቱ ወሰላም ዘረባ እዚ ይሕሞም ነይሩ። ብሓደ ግዜ ኢልካ፣ ስትና ዓኢሻ ነግራና፣ عن عائشة رضي الله عنها أن رسول الله صلى الله عليه وسلم دخل عليها مسرورا. أن سيدنا محمد ናብ ስትና ዓኢሻ ሓደ ግዜ መጺኦማ፣ እንዳተሓጎሱ ኣትዮም። تبرق أسارير وجهه፣ ገጾም ያዕኒ ጸሓይ ይመስል፣ ምን ክቱር ባዕ ምባሉ። فقال ኢሎም፣ ألم تسمعي ما قال المدلجي لزيد وأسامة ورأى أقدامهما إن بعض هذه الأقدام من بعض። ኣላህ፣ እንታይ ዘረባ ኢና ንሰምዕ ዘለና? ኢልካ ኣይሰማዕክን ዲኺ ስትና ዓኢሻ? እዚ ኸዓ እንታይ የድልየካ? ዕላል ምስ ሰበይትኻ። ክንደይ ሰባት ኣለዉ፣ ገዝኦም ኣትዉ ኣየዕልሉን። ኣየዕልል። ስቕ ኢሉ ኣትዩ መደቀሲኡ ይድይብ ይድቅስ። ንግሆ ኸዓ ስርሑ ኸይድ። እቲ ገዛ ፍንዱቕ እምበረይ ሆቴል ገዛ ኣይኮነን። ላ ያ ኣኺ፣ ምስ ሰበይትኻ ኣዕልል፣ ተጻወት፣ ቡን ተቕለወልካ ስተ። ከምኡ እዮም ነይሮም ሰይድና መሓመድ ዓለይሂ ሰላቱ ወሰላም። ገዝኦም ምስ ኣተዉ ኣብ ዕላል ኣትዮም፣ ألم تسمعي ما قال المدلجي لزيد። ኣበይ ኮይና ክትሰምዕ? ላኪን ይነግርዋ እዮም ዘለዉ ሰይድና መሓመድ ሰለላሁ ዐለይሂ ወሰለም። ንሳ ኣብ ገዝኣ፣ ኣልሙድለጂ ኸዓ ደገ እዩ ዘሎ። ኣይሰማዕክን ዲኺ? እቲ ኣልሙድለጂ ሲ ብዛዕባ ኡሳማ ኣቡኡ፣ ብዛዕባ ኡሳማን ኣቡኡን እንታይ ከም ዝበሉ ኣይሰማዕክን ዲኺ? ነተን ክልተ እጋሮም፣ ደቂሶም ነይሮም፣ ሽዑ ደቂሶም እዮም ነይሮም። ኡሳማ ወኣቡኡ ዘይድ ብን ኣልሓርስ። ኣላሁ ኣዕለም፣ ኣላሁ ኣዕለም። ኣብ መስጊድ እዮም ደቂሶም ነይሮም መስለኒ። ኣብ ኮፍ ኢሎም ነይሮም ክልተ እጋሮም። እዚ እግሩ ኣሳፊሑ፣ እዚ ድማ እግሩ ኣሳፊሑ። ብሕጂ ምስ ረኣዮም፣ እዚ ኣልሙድለጂ፣ እዚኦም ኣልሙድለጅ፣ በኒ ሙድለጅ፣ ብዘበን ሰይድና መሓመድ፣ ብዘበን ዓረብ ፍሉጣት እዮም ነይሮም፣ ብልቅያፋ ዝበሃሉ። ኣልቅያፋ ማለት እንታይ ይበሃል ዓድና? ኣላሁ ኣዕለም። ኣለዎም ትርጉም ኣብ ዓድና። ኣታ እንታይ እዮም ዝበሃሉ ነይሮም? እዞም ስምብራት ዝፈልጡ፣ ብገጽካ ዝላለዩኻ፣ ኣታ ስኻ ወዲ እከለ እከለ ዲኻ? እወ። ከመይ ጌርካ ፈሊጥካ? ፍሉጥ ናካ እንዶ ብገጽካ። ሕጂ ብመልክዕካ ጥራይ ፈልጡ ንስኻ ወዲ እከለ ከም ምዃንካ። ወረ ገሊኦም ኣለዉ፣ እዚኣ ሓያም የብሉኻ፣ እዚኣ ቦኳር የብሉኻ። ኣላህ፣ ገሊኦም ካ ፈልጡ፣ እዚኣ በዓልቲ ዝሙት እያ፣ ነስኣል ኣላህ ኣልዓፍያ ወሰላም፣ እዚኣ ጽፍፍቲ ጽርይቲ ኣብሉኻ። ክሳዕ ክንድዚ ብመንገዲ፣ ኣካይዳ ናይ መንገዲ ፈልጡ። መንገዲ ሰብ ድሕር ሓሊፉ፣ እዚ መንገዲ በዚ ጎረ ዝሓለፈ ሃፍታም ይብሉኻ። ድኻ ተሓሊፉ ከዓኒ እዚ መንገዲ ብዝሓለፈ ድኻ እዩ ይብሉኻ። ወዲ ደቓላ ተኾይኑ ኸ በዚ ብዝሓለፈ እዚ ወዲ ደቓላ ይብሉኻ። ሱብሓነላህ፣ ረበል ዓለሚን ኢምካንያ ሂብዎም። ሎሚ DNA ዝበሃል ኣሎ። የፍልጠካ እዚ ወድኻ ወድኻ ኣይኮነን። ሎሚ ጸዓዲት ክንደይ ተዋሪዶም እዮም። ወዱ መስሎ ነይሩ፣ ወዱ ከይኮነ፣ ወዱ ኮነን ይርከብ። ወዱ ከም ዝኾነ፣ ከም ደይኮነ ይርከብ። ነስኣል ኣላህ ኣልዓፍየ ወሰላማ። ንሱ ይበኪ፣ ታደ ትበኪ። ኣንቲ ወዲ መን እዩ እዚ? እዚ ኸዓ ሱብሓነላህ ኣብ ዓድና፣ እንታይ እዩ ምንዝናዝ ድዩ ወላ እንታይ ይበሃል? ወላሂ ረሲዐ ያ ጀማዓ ኣይትሓዙለይ። ክትመውት ከላ ኣደ ክስታነይቲ ክትመውት ከላ ትናዘዝ። ትናዘዝ ማለት ኩሉ ነገር ትነግር። ሕጂ፣ እከለ ኣቡኡ እከለ እዩ፣ እከለ ድማ ኣቡኡ እከለ፣ ኩሉ እቲ ሕርስሓት ዝገበረቶ ኣብ ኣዱንያ ትነግር። ሕጂ ኣንቲ ኣደይ እንታይ ገበርኩ ክትነግር፣ ከምዚ ጌርኪ ተብልኒ፣ ኤይ፣ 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 ኤይ ኢሎም በኽዩ ክስታን። ለኣኑ ሽዑ ይፍድሑ ስለ ዝነበሩ፣ ነስኣል ኣላህ ኣልዓፍየ ወሰላም። ሕጂ እዚ ኣልሙድለጅ ዝተባህለ ሓደ ካብዚኣቶም እዩ ነይሩ። ብመልክዕ ጥራይ ይፈልጥ፣ እዚ ወዲ መን ከም ምዃኑ፣ እዚ ከዓ ወዲ መን ከም ምዃኑ። ሕጂ ነተን ክልተ እጋር ምስ ረኣየን ኢሉ፣ እዘን እጋር እዚኣተን ናይ ኣቦን ናይ ወድን እየን ኢሎም። እዘን እዚኣተን ናይ ሓደ ስድራ ቤት ከም ምዃኖም ተዛሪቦም። ፈሰይድና መሓመድ ዓለይሂ ሰላቱ ወሰላም እዚ ነገር እዚ ሓጒስዎም። ለኣነ ኡሳማ ብጣዕሚ እዮም ፈትዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ወዘይድ ብን ሓሪታ ባርያ ናይ ሰይድና መሓመድ እዮም ነይሮም። ዘይድ ብን ሙሓመድ ይበሃል ነይሩ። እዚ ዘይድ ብን ሓሪታ፣ ዘይድ ብን መሓመድ። ሓያ ረበል ዓለሚን ኣረዲእዎም ሰይድና መሓመድ፣ ኡድዑሁም ሊኣባኢሂም ሁወ ኣቅሰጡ ዒንደላህ ፈኢን ለም ተዕለሙ ኣባኣሁም ፈኢኽዋኑኩም ፊ ዲን ወመዋሊኩም ኢሉ ክቡር ጎይታ። ኣብዚኣ ደው ክንብል ኢና ክቡራት ሰማዕትና፣ እንሻ ኣላህ። ንዝመጽእ ዘሎ ግዜ ድማ እቲ ዘሐጉሶም ናይ ሰይድና መሓመድ ሰለላሁ ዐለይሂ ወሰለም ተግባራት ክንዛረብ ኢና እንሻ ኣላህ። هذا والله تعالى أعلم وأحكم، وصلى الله وسلم وبارك على سيدنا محمد. ጽንሑ ትኺዱ፣ ዓድና ውግእ እዩ ዘሎ፣ ዱዓ ክንገብር። اللهم يا ذا الجلال والإكرام، ربنا ورب كل شيء، فالق الحب والنوى. اللهم يا حي يا قيوم يا ذا الجلال والإكرام، صل وسلم وبارك وأنعم على نبينا محمد. اللهم ارفع البلاء والظلم عن بلادنا. اللهم ارفع البلاء والظلم عن بلادنا. اللهم ارفع البلاء والظلم عن بلادنا. اللهم يا رب أنزل علينا السلام والأمن والاستقرار. اللهم رد أبناءنا سالمين. اللهم رد أبناء الشعب الإريتري سالمين من غير قتل ولا قتال يا رب العالمين. اللهم أصلح بيننا وبين جيراننا. اللهم أصلح بيننا وبين جيراننا. اللهم ارفع سخطك وغضبك عنا. اللهم ارفع سخطك وغضبك عنا. اللهم زاد البلاء عن إريتريا. اللهم زاد البلاء عن إريتريا. اللهم إنا نسألك أن تنزل علينا رحمات من عندك يا رب العالمين. اللهم اهد علماءنا، اللهم اهد علماءنا ودعاتنا يا رب العالمين إلى الحق. اللهم اهد شعبنا إلى السنة النبوية. اللهم ارفع عنا الشرك والرياء والسمعة والبلاء يا رب العالمين. اللهم ارفع عنا الزنا والزلازل والمحن عن بلدنا إريتريا خاصة وعن سائر بلاد المسلمين عامة يا رب العالمين. اللهم يا حي يا قيوم احفظ أبناءنا وبناتنا يا رب العالمين الذين ذهبوا للقتال. اللهم احفظهم يا رب العالمين. اللهم احفظهم، اللهم احفظهم، اللهم ردهم إلينا ردا سالما يا رب العالمين. اللهم قتل شبابنا، اللهم قتل شبابنا بغير حق. اللهم يا حي يا قيوم احفظ دماءهم، اللهم احفظ دماءهم، اللهم احفظ دماءهم، اللهم ردهم يا رب العالمين ردا سليما آمنا يا رب العالمين. اللهم صل وسلم وبارك وأنعم على نبينا محمد وعلى آله وصحبه أجمعين. والسلام عليكم ورحمة الله.